تأمر حصوت بعالجينا ولد مريم تراغيت ناتنات برها تأمر حصوت እቶም ኣብ ሕጽኖት ዝነበሩ ፍቑራት ኣፍና ኣፍ ተዋሂቦም ኣብ ዕላል ተጸሚዶም ነበሩ። ኣዝዩ መስዩ ስለ ዝነበረ ዝኾነ በጻሒ ኣብ ክፍሎም ኣይነበረን። ካብ ዝምርዓዉ ገለ ሳምንታት እዮም ደፊኖም። ንምንታይ ግና ሽጋራ ጸሊእክዮ? መንእሰይ ያቄም ነታ ብፍቕሪ ዝተመርዓዋ በዓልቲ ቤቱ ሰሎሜ ጠየቓ። ሽጋራ ትሰቲ ነርካ ዲኻ? ሰንደበት ሰሎሜ ኣፍቃሪኣ ሽጋራይ ሰትዩላ ሓሲባ ትፈልጥ ኣይኮነትን። እቲ ሕቶ ንምንታይ ከም ዝሓተታ ዝኾነ ርእቶ ኣይነበራን። ፍቑራት ኣብ ዝነበሩሉ እዋን ኣሽንኳይዶ ሽጋራ ስለሰቲ ክትጸልኦ ክትግምተውን ኣሸጋሪ እዩ። ያቄም ብሕቶ ሰሎሜ ብዘይ መጠን ተገረመ። ኣፍቃሪቱ ትላገጽ ዘይምንባራ ካብ ስምባድኣ ከጣልሎ ኽኢሉ እዩ። ስምዒታቱ ከም ሕብሪ ዝበዝሖ ክዳን ድብለቕለቕ በለ። ንድሕሪት ተመሊሱ ድማ ክሓስብ ጀመረ። ሰሚዕካ ያቄም ሽጋራ ስለሰተኻ ትረኽቦ ነገር ወላ ሓንቲ የለን። እቲ ከም ጠባይ ኣዝዩ ዕቱብ ኣሮን ብልዝበት ተዛረበ። ኣሮን ከዓ ኣርኪብካ ብምስትንዓቕ ዝተዳወሰ ስምዒት ተላቢሱ ግብረ መልሲ ሃበ። ከም ሰብ ንኣሮን ብዙሕ ኣብ ግምት ዘእትዎ ኣይኮነን። ኣመነ ኣዱብ ካብ ምዃን ዝተላዕለ ንዝተረኣየ ጌጋ ኣካይዳ ያቄም ፍጹም ክድግፎ ኣይረአይን እዩ። ኣሮን ያቄም ክእርሞዩ ከምኡ ዝገብር። ያቄም ግና ንዘረባ ኣሮን ካብ ቆልጥጥቆ ፈልዩ ዝረኣየሉ እዋን ሂደት እዩ። እንታይ ኮይነ ዘይርክብ ሰብ ዘበለ እኳ ይስካሓልካ ዘሎ ቁሩብ ኣስፌካ ክትሓስብ ኣይትኽእልን? ብተገዳስነት ተዛረበ። ዓርኩ ያቄም ነታ ዘረባ ከም ዘይግደሰሉ ይፈልጥ ኣይነበረን። ክእምነዩ ዝሓስብ ነይሩ። ኣንተ ሓወይ ሰብ ይሰካሕ ኣይሰካሕ ንዓይ ፍጹም ዝምልከት ኣይኮነን። ሽጋራ ምትካኽ ናይ ወረጃታት እዩ ዝመሰሎ ተዛረበ ያቄም። ሽጋራ ብምትካኹ ክሳብ ለይተሎሚ ኣይተጣዕሰን። ሳምብኡካ ምሕራር በየናይ መዐየር እዩ ስራሕ ወረጃታት ኮይኑ ብደቂቕ እንተሓሲብካ ካብ ሽጋራ እንትርፎ ኸሳራ ዝኾነ መኽሰብ ክትረክብ ዘይሕሰብ እዩ። ብስምዒት ርድኢቱ ገለጸ ኣሮን። ኣንተ ሓወይ እሞ ጀሚረ ኣለኹ። ያቄም ካብኡ ኣይትሕለፍ ዝሕመረቱ ስምዒቱ ተሓንጊጡ ግብረ መልሲ ሃበ። ሽጋራ ምስታይ ካብ ዝጅምር ሒደት ኣዋርሕ ተቖፂሩ እዩ። ብዋዛዋዛ ዝፈለሞ ምትካኽ በብቑሩብ ናብ ወልፊ ምዕብል ከም ዝነበረ ኣይዘንግዐን። እንተኾነ ከቋርጾ ዝኾነ መደብ የብሉን። እንታይ ከዓብሰልካ እሞ ትጅምሮ? ኣሮን ሓተተ። ሽጋራን ኬፋት እምበር ንኻልእ ዝዓብሶ ነገር ከም ዘየለና ፈለጥካ ትሓተኒ? ቅጭና መጾ ተዳመጸ። ንዕኡ ኽምዕድ ዝደክም ንዝነበረ ኣሮን ከሓልየሉ ኣይተራየን። እሞ ንኬፋት ኢልካ ኣብ መዋጽኦ ዘይርከቡ ዓዛቕቲ ብገዛእ ፍቓድካ ምእታውካ ልቦና ድዩ? ሽጋራ ምትካኽ ዕድመ ከም ዝሕፅር ኣብ ዝተፈላለየ ኣጋጣሚታት ኣይሰማዕካን? ብምረት ተዛረበ ኣሮን። ያቄም ዘመን ኣምጽኦ ኢሉ ዝገብሮ ዝነበረ እዩ ዝመስሎ ነይሩ። በቃ ኣኺልካ ኩሉ ነገር ብዓይነ ቁም ነገር ጥራይ ክትሪኦ ክትነብር? ነዚ ዓለም ሓንቲ መዓልቲ ኪያና ወደስ መራኺ ኮንካላ ኣብ ሳንዱቕ ሬሳ ክትኣቱ? ተዋራዘየ ያቄም። ኣብ መላእ ህይወቱ ከም ኣሮን ገይሩ ዝገርሞ ሰብ የለን። ጥንቁቑን ውርዙዩን ኣካይድኡ ብዓይኒ ያቄም ከም ጽላለ እዩ ዝጽብጸብ። ኪያና ወደስ መራኺን ግን ግድ እንደ ሽጋራ ከም መወፅ ኣብ ኣፈይ ከእቱ ዘለኒ? ናይ ጥዑይ ሰብ ግዳዝ ይተሓስብ? ኣሮን ተቃውሞ ስምዐ። ያቄም ምስ ሙሉእ ጥዕንኡ ኣሎ ኢሉ ክግምት ዝኽእሉ ኣጋጣሚ ኣይተጓነፎን። ኣበይ እሞ ከይትገብሮ እምበር ክቕጽል ኣይተገደሰን። ግና ዋላ እኳ ዘይሙሉእ ዘረባ እንተተዛረበ እቲ ክብሎ ዝደለየስ ንጹር ካብ ምዃን ኣይተዓግተን። ናትካ ኸማን ይቆጣዕኒ ኣሎ። ምስ ሙሉእ ጥዕናይ ክሳብ ዝሃለኹ እዚ ዝበልካዮ ፍጹም ክውዕል ኣይክእልን እየ። ተቐላጢፉ መልሲ ሰንደወ።
ጥዕንኡ ዘይተተንከፈ ሰብ ከምዚ ናይ ዓርኩ ውሳኔ ክወስድ ዝኽእል ኣይመሰሎን ንዓኻዳ ኩሉ ዝገብሮ እንዲ ዘቆጣዕካ ዕርክነት ካብ ንጅምር ክሳብ ዝዓለት እዚኣ ኩሉ ስርሐይ ኣይተበርሐካን ከምዚ ግበር ከምዚ ድገም እናበልካ ጻዕጥፍ ትፈጥረለይ ጥራይኻ ትርአ ከምዚ መረሮ ሕርቕ በለ ያቄም ኣነስ ወደይ ንዓኻ ኢለ እምበር እንታይ ዶ ገንዘብ ዝኽፈለና ሃሊኒ ድሓርካ ምእንቲ ርእስኻ ትሰምዕ እዝኒ ስለ ዘይብልካ ንዘረባይ ኣብ ግብርኻ ተውዕር ርኤካ ኣይፈልጥኒ ካብ ዝላለዩ ንድሓር ኣሰካፉ ኮይኑ ንዝተሰምዖ ጉዳይ ከይተዛረበሉ ኣይሓልፎን እዩ ገንዘብ ክትክፈል ትብህጎ እንተኾንካ ንኹሉ ዝገብሮ ብስቕታ ተዓዘቦ ብኣስተሓቃር ኣስናኑ ገየፀ ማዕዳ ናይቲ ፋራ ዝሓስቦ ኣሮን ከተግብር ፍጹም ዝሓስቦ ኣይኮነን ብዛዕባ ገንዘብ ዕድመ ንብርከይ ወፊረ ዝኣቲ ግና ዝሒዝካዮ ዘለኻ ጉቡይ መንገዲ ክትዕመካ ኣይኮነን እዚ መንገዲ ንብዙሓት ከም ዝኽመኻ መንእሰያት ክዕምር ኢና ኢና ስለዚ ስምዑ ባባ ኣሮን ወላ እኳ ዕድሜኹም ካባይ ዘይተዓብዩ እንተኾንኩም ብዘረባኹም ግና ምርኩስ ትደልዩ ዓብ ሰብኣይ ምዃንኩም ኣሚን ኣለኹም ተላገፀ ያቄም ዓፅሚ ይሃብካ ባባ ስለ ዝበልካኒ በዛ ኣጋጣሚ ኣቦ ኸብፅሓኒ ድማ ይምነ ግና ጽባሕ ንግሆ ናይ ሽገራ ውሉፍ ምስ ኮንካ ክትዝክረኒ ኢኻ ተቆጥዐ ኣሮን ኣው ምስ በጻሕና ይርከበሉ ወሸላ ክሳብ ዝጠዓስ ዕድመ ተዋሂቡኒ ኣሮን ሓሪቑ እናረኣዮ ላግፂ ኸቋርፅ ኣይደልየን ገንዘብ ነፍስኻ ምስ ተመፅኦ ፈቲኻ ኸይፈትኻ ምዝካርካ ዘይተርፍ እዚ መዓልታዊ ንሽገራ ተባኽኖ ዘለኻ ገንዘብ ኣብ ካልእ ቁም ነገር እንተተውዕሎ እዩ ናይ ለባማት ብውሽጡ ሓዚኑ ነበረ ንሽገራ ገንዘብ ክፈለለ ኢለካ ደ ከይበልካ ከምዚ ዝበልካ ደኣ ካብ ላግፂ ኣይተናገፈን ኣነ ከንታይ ኣምሲለ ክበካ ንፈጣሪ ንሽገራ ዝውዕል ገንዘብ ኣይሃበን እናበልኩ ተጋጊኻ ንሽገራ ከይትብለኒ እሞ ከይትዋረድ ንሽገራ ኢሉ ገንዘብ ከውፅእ ዝሓስቦ ኣይኮነን ኣነ እውን እኮ ልብለኒ ንዓኻ ክልምን ዘገድድ ግዜ እንተመፂኒ ድማ ንፈጣሪ ንብረት ከኣክብ ኢለ ዝምሕፀኖ ያቄም ተዋዘየ ሕጅኸ ምንባር ዲኻ ሓሪኻ ዘለኻ እንታይ ዳ ባሃውሪ መለሰ ያቄም ምትካኽ ሽገራ እኳ ከም ኣብ ዝኾነ ፊርማታ ጠጠው ዘይትብል ኣውቶቡስ እዩ ክፅብፅብ ዘሎ ሞቲኻ መሪፅካ ዘለኻ ኡፍ ፍልስፍናኻ ጀሚርካ በእጅኻ ፍልስፍናኻ ስለ ዘይርዳእኒ ኣቋርፆ ብኡ ንብኡ ዓፀዎ ግና ካባኻ ዝደልዩ ሓደ ነገር ኣሎ እንታይ ንሰሎሜ ጋል ገዛውትኻ ከም ዝፈትዋ ትፈልጥ ኢኻ ኣሮን ዓርኬ ምድፋራ ስለዝሰኣንኩ ግና ገለባ በላ እንታይ ክብላ ተደናጊሩ ሓተተ በኣ ከም ዝግደስ ነጊርካ ከም ንቀራረብ ግበር ህዋ በለስካ ሕራ ይፍትን ዝኽእሎ መሲሉ እንተተራእይዎ ንዓርኩ ዝበቆ ነገር የለን በቃ እሞ ድሕሪ 2 መዓልቲ መልሲ ሒዝካለይ መጻእ በዚ ተረዳዲኦም ድማ ተፈላለዩ ድሕሪ 2 መዓልቲ ኣሮን ኣብ ቤት ያቄም ተራእየ ያቄም እውን ባህንቀውታ ክጽበይ ጸኒሑ ንልቡ ዘርግእ መልሲ ሒዙሉ ክመጽእ ተስፋ ሕደረ ሰሊጥካ ዶ ዘርአዮ መጠኑ ዝሓለፈ ተሃዋኽ ንኣሮን ኣገራሚ ተርእዮ ይነበረን ከምኡ ክገጥሞ ምዃኑ ካብ ገዝኡ ክብገስን ከሎ ዝገመቶ እዩ ኣንታ ዘረብኡ ክምልእ እኳ እንተነበሮ ንሱ ጥራይ ብዝፈልጦ ምክንያት ስቕበለ ኣይሰለጠካ እንዲሁ ኩነታት ኣሮን ዘይምሰጦ ያቄም ተቐላጢፉ ሓተተ ሰሊጥዎ ነይሩ እንተዝኸውን ዘረብኡ ዘቋርፅ ኣይመሰሎን ዳርጋ ሰሊጥኒ ግና ሰሎሜ ሕጂ እውን ልቢ ያቄም ሓዲገ መዲግ ዝገብር ዘረባ ካብ ኣሮን ተሰምዐ እንታይ መሰሎሜ ሓተተ ያቄም ኩሉቲ ዝረኸቦ ሓበሬታ ንጹር ስእሊ ስለ ዘይፈጠረሉ ሸቕለቱ ዕቤት ኣርአየ
كم قال جزامة أن الشجرة ستودي كتدلالة أمنا خبير مخانيا نجيراتني كم سبقنا كم زي صدقتك يا حبيبتي انتي تبلاتا شجرة خمسة تكخكت فلدة زي تتصبيو سلسمع قان كانو اتسمعو فتوم أب قمتو أي نبران كل يفلت مانك زي فلت قد حجي مرات فتوان تخنكا شجرة مقارطة شعوب عليك اللاليك أولي أب كبير فقر سلومي سلزنبرة مس عركو تسمامع شجرة نخب قارطة ورحت رأي وسيدلو آرون كاب سب ميات عنا بزمصالو ممرحي إنا تتقمه كاب حدا كنيا والفي تقلاقلا لومي مسلومي خلاليك شجرة تتكخ من بركاقنا كي تنقرأ حد استفتر من أساس لزخونكا بتي كول فنات أزخوني يكيم تراي عدلا تأزازا محلالفا يكيم تسمامع سلومين يكيم تلاليو تفقرو تحاتيو تمرعو دما ازي أو وشت إشام من تورحيو